ዘለኒ ኩሉ ንዓኻ የረክቦ ኣለኹ። ኣሜን፣ ሃሌሉያ። ኣብ ትሕቲ መስቀልካ ኩሉ ነገረይ ይድርብዮ ኣለኹ። ሓንትስ ንዓኻ ከምልኽ፣ ሃሌሉያ። ጾረይ ከይሕዘኒ በቃ። ንስኻ ጾረይ ትጸውር። ኣቱም ትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ ዝበልካ። ሃሌሉያ። የስ። መንፈስ ቅዱስ። ሃሌሉያ። የስ፣ ንስኻ ኣቦ ኢኻ። ሃሌሉያ። እስኪ ልሳንና ይከፈት። ኣሜን፣ ሃሌሉያ። ክብሪ ንሃብ ንእግዚኣብሔር። እስኪ ተመስገን ንበሎ። በቃ ጎይታ ብኹሉ ይሓልፍ ኣለኹ። ሃሌሉያ። ነገር ግን ንዓኻ እሱ ኣይመጥነካን እዩ። ብኡ እስኻ ኣይትምዘንን ኢኻ። ኣሜን። ብነገራት ብዝሓልፎ ኣይትምዘንን ኢኻ። እስኻ ክንዩ ኢኻ። ሃሌሉያ። እስኻ ክንየው እቲ ነገራት ኢኻ። ኣሜን፣ ሃሌሉያ። የስ። ናይ ዘለኣለም መደብ እዩ ዘለካ ኣባይ። ሃሌሉያ። እቲ ዝሓልፍ ዘይኮነስ እቲ ናይ ዘለኣለም እናረኣኹ ከመስግነካ እየ። ኣሜን፣ ሃሌሉያ። በዚ ንግዚኡ ባህ ክብለኒ ዝልምኖ ዘይኮነስ በቲ ናይ ዘለኣለም ነገር እናዘከርኩ፣ በቲ ናይ ዘለኣለም ጻውዒተይ እናሓሰብኩ። ሃሌሉያ። የስ። ሃሌሉያ። ኩሉ ግዜ መስዋእቲ ምስጋና ሒዘ የቕርብ ናባኻ። ነፍሰይሲ ክብሪ ትህባላ ንዓኻ። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ። ኩሉ ግዜ መስዋእቲ ምስጋና ሒዘ ይቐርብ ናባኻ። ነፍሲ ክብሪ ትህባላ ንዓኻ። ምሕር ኢየሱስ ደገ ካብ ከፈተለይ ክኣቱ ናብ መቕደስካ። ኩሉ ግዜ መስዋእቲ ምስጋና ሒዘ ይቐርብ ናባኻ። ነፍሰይሲ ክብሪ ትህባላ ንዓኻ። ሃሌሉያ። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ። ኩሉ ግዜ መስዋእቲ ምስጋና ሒዘ ይቐርብ ናባኻ። ነፍሰይሲ ክብሪ ትህባላ ንዓኻ። እስኪ መስዋእቲ ምስጋና ሒዝና ንቕረብ። ሃሌሉያ። እግዚኣብሔር ብዝሓለፈ ኩሉ የመስግነካ ኣለኹ። በቃ እግዚኣብሔር ዘመነይ ኩሉ ኣብ ኢድካ ስለ ዝኾነ፣ ሃሌሉያ። እግዚኣብሔር ኣብ ልብኻ ስለ ዝተሓሰብኩ፣ እግዚኣብሔር ኣብ እዳውካ ስለ ዝተወቀጥኩ፣ ሃሌሉያ። እግዚኣብሔር፣ ሃሌሉያ። የስ። ሃሌሉያ። እግዚኣብሔር ብዘይ ብኣኻ ጽቡቕ የብለይን። ሃሌሉያ። ኣብ እዳውካ ስለ ዝተወቀጥኩ ኣመስግነካ ኣለኹ። ሃሌሉያ። ቃል እግዚኣብሔር ከምኡ ይብል፣ ኣብ ኢደይ እንታይ ገይረኪ እየ? ወቂጠኪ እየ። ኣሜን፣ ሃሌሉያ። እዳውና ኩሉ ግዜ ኢና ንሪኦ። በቃ ክንሕጸብ ንሪኦ፣ ክንበልዕ ንሪኦ፣ ክንጓዓዝ ንሪኦ፣ ኩሉ ግዜ እዳውና ኣብ ቅድሜና ንሪኦ። ሃሌሉያ። ጎይታ ኸኣ ከምኡ ኢሉ፣ ኣብ ኢደይ ወቂጠኪ እየ ኣይትፍራህ። ሃሌሉያ። ኣብ ኢደይ ወቂጠኪ እየ ኣይትፍራሂ። ሃሌሉያ። ዘመንኪ፣ ሃሌሉያ። የስ። ሃሌሉያ። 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 ምስጋና ሒዘ ይቐርብ ናባኻ። ነፍሰይሲ ክብሪ ትህባላ ንዓኻ። ኦ፣ ሃሌሉያ። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይቐርብ ናባኻ። ነፍሰይሲ ክብሪ ትህባላ ንዓኻ። ኦ፣ ሃሌሉያ። ማንዳላ በጀሴኔ ሜኔ ባላ። ሃሌሉያ። ክኣቱ ናብ መቕደስካ። እስኪ እተው፣ ሃሌሉያ። እናኣተና በቃ፣ እንዳኣተና ውሽጢ ቅድስተ ቅዱሳኑ፣ ሃሌሉያ። ምሕረቱ ሒዝና ንእቶ፣ ሃሌሉያ። ምሕረቱ ሒዝና ንቕረብ ናብኡ፣ ሃሌሉያ። ብምስጋና፣ ብምስጋና፣ ሃሌሉያ። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይቐርብ ናባኻ። ሃሌሉያ። ነፍሰይሲ ክብሪ ትህባላ ንዓኻ። ሃሌሉያ። ምሕረትካ ደገ ካብ ከፈተለይ ክኣቱ ናብ መቕደስካ። ኩሉ ግዜ መስዋዕቲ ምስጋና ሒዘ ይቐርብ ናባኻ። ነፍሰይሲ ክብሪ ትህባል። ሃሌሉያ። ዥንሲማ ለበጃንደላ መጃበሲ ኢዲበነመነለ። ጸልዩ፣ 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 ጸልዩ። ሃሌሉያ። ጸልዩ። ናይ እግዚኣብሔር ክብሪ ኣሎ። ሃሌሉያ። ጸልዩ፣ ጸልዩ፣ ኣመስግኑ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ምሕረትካ እዩ ተስፋና፣ ምሕረትካ እዩ ሓይልና፣ ምሕረትካ እዩ። ሃሌሉያ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። ሃሌሉያ። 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 ኤሌማና ላባጀሲያንቴኔሞ። ጸልዩ፣ ናይ እግዚኣብሔር ክብሪ ኣሎ። ሃሌሉያ። ጸልዩ፣ ናይ እግዚኣብሔር መንፈስ ኣሎ ማእከልና። ሃሌሉያ። የስ። ዘፈር ክዳኑ ጥራይ እንተተንክየ ክሓውየ። ሃሌሉያ። ዘፈር ክዳኑ ጥራይ እንተተንክየ ክፍወሰ። ሃሌሉያ። ዘፈር ክዳኑ ጥራይ እንተተንክየ ክሳገረ። ሃሌሉያ። የስ። ጎይታ ኣብቲ ቤት መቕደስ ምስ ኣተወስ ከምዚ ኢልዎም፣ ሃሌሉያ። ውሉድ ኣብርሃም እያ እሞ ቅንዕ ክትብል ይግባኣ ኢልዎም፣ ሃሌሉያ። ስጋዕ መዓስ እያ ጎቢጣ ክትከይድ ኢልዎም፣ ሃሌሉያ። ክትቀንዕ ይግባኣ ኢሉ፣ ሃሌሉያ። ጎቢጣ ምስ ረኣያ ከምዚ ኢላ በቃ። ስጋዕ መዓስ እያ ክትጎብጥ ኢልዋ፣ ሃሌሉያ። የስ። ሃሌሉያ። ተመስገን እግዚኣብሔር። ሃሌሉያ። ሃሌሉያ። ስጋዕ መዓስ ውሉድ ኣብርሃም፣ ስጋዕ መዓስ ጎቢጣ ክትከይድ? ሃሌሉያ። የስ መንፈስ ቅዱስ፣ ናይ ሓጎስ መንፈስ፣ ናይ ሰላም መንፈስ፣ ሃሌሉያ፣ ናይ ምስጋር መንፈስ፣ ሃሌሉያ፣ ብዓወት ዘመላልስ፣ ሕቶ ዝምልስ፣ ሃሌሉያ፣ ቁጻርና ዝብትን፣ ሃሌሉያ። የስ። ሃሌሉያ። የስ። ሃሌሉያ። እቲ ብርሃን ይኹን ዝበለ ንሱ እዩ። ሃሌሉያ። ሰላም ይኹን ዝበለ ንሱ እዩ። ሃሌሉያ። የስ መንፈስ ቅዱስ። ጸሊ ሓወይ፣ ጸሊ ሓፍተይ፣ እግዚኣብሔር ኣብ ማእከልና ኣሎ። ሃሌሉያ። የስ። Thank you, Jesus. ሃሌሉያ። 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 እንታይ እሞ ክብል፣ እንታይ ኸ ዘቕርቦ? ምሕረትካ ካብ ዓቕመይ ንላዕሊ ኮይኑ፣ እንታይ ኢየሱስ፣ ሃሌሉያ። እንታይ ኸ ዘቕርቦ? ካብ ዓቕመይ ንላዕሊ ኮይኑ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ። ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። ባህ ኢሉካ ክብሪ መስዋዕተይ እንካ ተቐበል። ስምካ ይኽበር ንዘለዓለም፣ ስምካ ይኽበር። ክብሪ መስዋዕቲ እንካ። እናተገረምና፣ ሃሌሉያ። እንታይ እንታይ እሞ ዘቕርቦ? ኢየሱስ፣ ሃሌሉያ። ንላዕሊ ኮይኑ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር። ሃሌሉያ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልፊልካዮ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልፊልካዮ። ትልውጦ ንኹሉ ንስኻ ንነገረይ ትገብረሉ መፈጸምታ። ቋንቋይ ለዊጥካዮ፣ ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋናይ መሊእካዮ፣ ኣድራሻይ ለዊጥካዮ፣ ታሪኸይ ቀይርካዮ፣ ምረተይ ወሲድካ ምስጋና። ቋንቋይ ለዊጥካዮ፣ ቋንቋይ ለዊጥካዮ፣ ኣይቀይርካዮ ምረተይ ወሲድካ ምስጋናይ መሊእካዮ ኣድራሻይ ቀይርካዮ ታሪኸይ ለዊጥካዮ ምረተይ ወሲድካ ምስጋናይ መሊእካዮ ምስጋና መሊእካዮ ምስጋና መሊእካዮ ምስጋና መሊእካዮ ምስጋና እስከ ምስጋና በሉ። ሃሌሉያ። ምስጋና መሊእካዮ ምስጋና መሊእካዮ ምስጋና መሊእካዮ ምስጋና መሊእካዮ እንደገና ሰሊምካዮ ምእማነይ ጣዕሚ ሂቡ ኣወቂብካዮ ኩሉ ነገረይ እንደገና ሰሊምካዮ ምእማነይ። ኣረ ጣዕሚ ሂቡ በልዎ። ጣዕሚ ሂቡ ኣወቂብካዮ ኩሉ ነገረይ ከምታ ብዙሕ ማይ ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቅካዮ ኣጸቢቅካዮ ለዊጥካዮ ነገራተይሲ ነገሩ ዝተለወጠ ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቅካዮ ለዊጥካዮ ነገራተይሲ እንደገና እንደገና ሰሊምካዮ ምእማነይ ጣዕሚ ሂቡ ጣዕሚ ሂቡ ኣወቂብካዮ ኩሉ ነገረይ እንደገና እንደገና ሰሊምካዮ ምእማነይ ጣዕሚ ሂቡ ኣወቂብካዮ ኩሉ ነገረይ ኣምታ ብዙሕ ማይ ወይ ኣምታ ብዙሕ ማይ ዝሰተየ ኣታኽልቲ ኣጸቢቅካዮ ለዊጥካዮ ነገራተይሲ። ሃሌሉያ። ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቅካዮ ለዊጥካዮ ነገራተይሲ ቋንቋይ ለዊጥካዮ በሉ። ቋንቋይ ለዊጥካዮ ዘረባይ ቀይርካዮ ምረተይ ወሲድካ ምስጋና ወዲ ምስጋና መን እዩ ኣብዚ ዘሎ? ሃሌሉያ። ቋንቋይ ለዊጥካዮ ታሪኸይ ቀይርካዮ ምረተይ ወሲድካ ምስጋና ቋንቋ ዝተቐየረ ቋንቋ ምስጋና ጥራይ ዝኾነ ቋንቋ ዘረባይ ለዊጥካዮ ምረተይ ወሲድካ ምስጋናይ ኣድራሻይ በሉ ኣድራሻይ ቀይርካዮ ታሪኸይ ለዊጥካዮ ምረተይ ወሲድካ ምስጋና መሊእካዮ ምስጋና መሊእካዮ ምስጋና ኣብ ጉባኤ ህያዋን ድምፂ እልልታ ኣሎ በጃኻ። ሃሌሉያ። ምስጋና መሊእካዮ። መንፈስ ቅዱስ ከጸናንዕ ዝመጽእ። ሃሌሉያ። ምስጋና ቋንቋ ይበልዎ ቋንቋይ ለዊጥካዮ ኣታለ ደብዚ ባይ ቀይርካዮ ምረተይ ወሲድካ ምስጋና እቲ ምስጋና ዝፈልጥ ህዝቢ ብፁዕ እዩ። ሃሌሉያ። ቀይርካዮ ናብራይ ለዊጥካዮ ውርደተይ ወሲድካ ምስጋና መሊእካዮ ምስጋና መሊእካዮ ምስጋና መሊእካዮ ምስጋና ምስካዮ ምስጋና እስከ ምድረ በዳ ብሓንሳብ ምድረ በዳ ቀይርካዮ ሰይ ደረቕ ምድሪ ዓይኒ ማያት ኣፈልፊልካ እቲ ልብና እኳ እዩ እዚ ምድረ በዳ ናብ ገነት ለዊጥካዮ ናብ እልልታ። ሃሌሉያ። ደረቕ ምድሪ ዓይኒ ማያት ኣፈልፊልካዮ እዋ ትልውጦ መንፈስ ቅዱስ ትልውጦ ንኹሉ ኣታ ናቱ ይብለካ ኣለኹ። ሃሌሉያ። ህይወተይ ትገብረሉ መኸታ። ናይ መንፈስ ቅዱስ ስራሕ እዩ ምልዋጥ። ሃሌሉያ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መደምደምታ። እስከ ነቲ ምድረ በዳ ኣውጅዎ ብኣፍኩም። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ኣረ ምድረ በዳ በሉ፣ ሃሌሉያ። ምድረ በዳ ናብ ገነት ለዊጥካዮ። ኣሰና ደረቕ ምድሪ ዓይኒ ማያት ኣፈልፊልካዮ። ምልዋጥ ዝኽእል መን እዩ? ትልውጦ ንኹሉ ንስኻ፣ ንህይወተይ ትገብረሉ መወዳእታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ቋንቋ ዝተለወጠ እስከ ቋንቋይ ለዊጥካዮ፣ ዘረባይ ቀይርካዮ። ዘይተለወጠ ሎሚ ሰሓቕ ክመልእ ልቡ እብለካ ኣለኹ። ሃሌሉያ። ምስጋና ሰሓቕ እብለካ ኣለኹ። ሃሌሉያ። ዘረባይ ለዊጥካዮ፣ ዘረባይ ቀይርካዮ። ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ እልልታ መሊእካዮ፣ እልልታ መሊእካዮ፣ ሰሓቕ እውን መሊእካዮ፣ ሰሓቕ እውን ይስሐቅ ይወለድ፣ ሰሓቕ እውን ወሊድካዮ፣ ይስሐቅ እውን ወሊድካዮ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። እዚ ኩሉ ምዕራፍ ዘንበብልኩም ናይ ጎይታ የሱስ ክርስቶስ ስም ብመከራ ክሕምሸሽ፣ ደም ክወፅእ፣ ኣብ መስቀል ከርተት ክብልሲ እንታይ ኣድልይዎ? መልስዎ። ብቐደሙ ንጉስ ይምንጋስ ኣድልይዎ እዩ። ብቐደሙ ሰዓሪ ምስዓር ከ ንሰይጣን ኣድልይዎ ድዩ? ግን ንዓኻ ክብል እዩ ስዒሩ። ኣሜን። ሃሌሉያ። ኣረ ሃሌሉያ። እንታይ ኣድልይዎ ንየሱስ እብለካ ኣለኹ። እቲ ኩሉ ዝኾኖ ምእንታኻ እዩ ዝኾኖ። ንዘምሮ እስከ። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ሩባታት ማይ ህይወት ካብ ከብድኹም ክውሕዝ። ደረቕ ምድሪ ናብ ገነት ለዊጥካዮ። ደረቕ ምድሪ፣ ሃሌሉያ። ደረቕ ምድሪ ዓይኒ ማያት ኣፈልፊልካዮ። መን እዩ ዝለወጠካ? ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ። ቋንቋይ ለዊጥካዮ፣ ቋንቋይ ለዊጥካዮ፣ ዘረባይ ኣመቂርካዮ፣ ውርደተይ ወሲድካ ምስጋና መሊእካዮ፣ ኣድራሻይ ቀይርካዮ፣ ታሪኸይ ለዊጥካዮ፣ ውርደተይ ወሲድካ ምስጋና። ቋንቋይ በሉ፣ ሃሌሉያ። ቋንቋይ ወሲድካዮ፣ ዘረባይ ቀይርካዮ፣ ውርደተይ ወሲድካ ምስጋና። ኣድራሻኻ መንግስተ ሰማይ፣ ኣድራሻይ ቀይርካዮ፣ ታሪኸይ ለዊጥካዮ፣ ውርደተይ ወሲድካ ምስጋና መሊእካዮ፣ ምስጋና። ወዲ ምስጋና ዶ የለን ኣብዚ? ወዲ እልልታ ዶ የለን? ጓል እልልታ ዘየላን? ሃሌሉያ። ምስጋና መሊእካዮ። ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። እንደገና ሰሊምካዮ ምእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ምእማን። ኧረ ጣዕሚ ሂቡ፣ ሃሌሉያ፣ ጣዕሚ ሂቡ ኣወቂብካዮ ኩሉ ኩሉ ነገረይ። ከምታ ብዙሕ ወይ፣ ከምታ ብዙሕ ማይ ዝሰተየት ኣታኽልቲ መንፈስ ቅዱስ ኣጸቢካዮ፣ ለዊጥካዮ ነገር። ኣንታ ነፍሰይ ኣይትረስዕ እንዶ በላ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣነ ጸጊበ እብለካ ኣለኹ። ኣጸቢካዮ፣ ለዊጥካዮ ነገራተይስ። እንደገና በልዎ፣ ሃሌሉያ። እንደገና ሰሊምካዮ ምእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ምእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገር። ከምታ ብዙሕ ማይ ወ፣ ከምታ ብዙሕ ማይ ዝሰተየት ኣታኽልቲ ኣጸቢቅካዮ በልዎ። ኣጸቢቅካዮ፣ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየት ኣታኽልቲ ኣጸቢቅካዮ፣ ለዊጥካዮ ነገራተይሲ። ቋንቋይ ቀይርካዮ፣ ሄይ! ዘረባይ ለዊጥካዮ፣ ይልወጥ ኣሎ ማለት እዩ። ምሕረተይ ወሲድካ። ይልወጥ ኣሎ ማለት እዩ። ሎሚ ጓሂ፣ ጓሂ፣ ጓሂ ቦትኡ ኣይኮነን እዚ። ጭንቀት ቦትኡ ኣይኮነን። ሓዘን ቦትኡ ኣይኮነን። ደቂ ልዕልና ኢና። ደቂ እቲ ልዑል ኢና። ሃሌሉያ። ሰማያት፣ ሰማያት፣ እዚ እዩ ቦታና። ሃሌሉያ። ኣድራሻና ዝቐየረ። ሃሌሉያ። ምስጋና መሊካዮ፣ ምስጋና መሊካዮ። ኣነ ብል ኣለኹ፣ ጉባኤ ህያዋን እዩ። ሃሌሉያ። ሃሌሉያ። ጉባኤ ህያዋን እዩ። ሃሌሉያ። ምስጋና ዘለዎ ጉባኤ እዩ። ሃሌሉያ። ዕልልታ ዝጨኑ ጉባኤ እዩ። ሃሌሉያ። ምስጋና ዝጨኑ ጉባኤ እዩ። ሃሌሉያ። ሄያ መሃዱቫ ሪቫ ዚኣሙሽ ከማኻ ሃዲ። ጓሂ ካብ ልብኻ ይውጻእ። ዝተጠላለፈ ይፈታሕ በኢየሱስ ስም። ምስጋና መሊካዮ። ምስጋና በልዎ። ምስጋና መሊካዮ። ሰይ! ምስጋና መሊካዮ። ምስጋና መሊካዮ። ቋንቋኹም ክልወጥ እዩ። ሎሚ ቋንቋይ ክልወጥ እዩ። ምስጋና መሊካዮ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምሕረተይ ወሲድካ፣ ምስጋና ኣድራሻይ፣ ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ፣ ምስጋና። ኣታ ወዲ ምስጋና ደሎ ኣድራሻ ሰይ! ምስጋና መሊካዮ። ምስጋና በሉ፣ ሃሌሉያ። ምስጋና መሊካዮ። ምስጋና መሊካዮ። ኢየሱስ ጎይታ እዩ። ምስጋና ዝተመልአ። እግዚኣብሔር ኣምላኽ ይባረኽ። ከመይ ቀኒኹም? እዚ መዝሙር ባዕሉ ስብከት እዩ ነይሩ፣ ሓቀይ ዶ? ይዛረበና ነይሩ፣ ጎይታ ይባረኽ። ንዓይ ይዛረበኒ ነይሩ፣ ንዓይ መልእክቲ ነይርዎ። ንዓኹም ከም ዝኸውን ይኣምን። ኣምላኽ ይባረኽ። ኣብ ቤት እግዚኣብሔር ኣምላኽ ምህላው ክንደይ ጥዑም። ዘየቋርጽ መዝሙር እንዝምረሉ መዓልቲ ኣሎ። ኣምላኽ ይባረኽ። ኣሜን። ያ፣ ጎይታ ኢየሱስ ክርስቶስ ኣብ ማእኸልና ኮይኑ ዘየቋርጽ መዝሙር እንዝምረሉ እዋን ርሑቕ ኣይኮነን። ጎይታ የመስግኖ ስለ ንጸሊ። ጎይታ ነመስግነካ ኣለና ስለዚ ግሩም መዓልቲ እዚ፣ ስለ ቅድመኻ ምህላውና። እግዚኣብሔር ኣቦይ፣ ዘይትርስዕ ዘይትገድፍ ኣምላኽ ስለ ዝኾንካ፣ ስምዒትና እኳ እግዚኣብሔር ኣምላኸይ ሓንሳ ናብቲ፣ ሓንሳ ናብቲ እንደበለና፣ ንስኻ ግና ንዘለኣለም ዓቢ ኢኻ። እግዚኣብሔር ኣቦ፣ ንስኻ ግና ዓቢ ኢኻ። ካብ ዕቤትካ እተላዕለኻ ንኹሉ ክትመልእ ስልጣን ኣለካ። ወእግዚኣብሔር ኣቦ፣ ንሕና ንዓኻ ጥራሕ ህይወትና ክነረክብ፣ ንመንነትና እውን ንዓኻ እግዚኣብሔር ኣምላኸይ ክነግዝእ ጥራሕ እዩ ናትካ ድሌት። ኣጋንንቲ፣ ገዛእቲ እዛ ዓለም እዚኣ፣ ስምዒት ስጋ ብኢየሱስ ክርስቶስ ስም ወኣምላኸይ ብስም ኢየሱስ ይገዝኡ እብል ኣለኹ። ወእግዚኣብሔር ኣምላኸይ ንዓኻ ንኣምላኽ ክነምልኸካ ክትረድኣና ቅዱስ ነገር ኣብ ህይወትና ክዝራእ እጽሊ ኣለኹ። እግዚኣብሔር ኣምላኸይ ተዛረብ። ወጎይታየ ሓንቲ ቃል ተዛረብ፣ ህይወትና ኸኣ ትልወጥ፣ ንዘለኣለም ከኣ ንዓኻ ኮይንና ንነብር። ርድኣና ብኢየሱስ ክርስቶስ ስም፣ ኣሜን። ኣሜን። ግብሪ ሃዋርያት ተጽንዑ ዘለኹም ኩልኻትኩም፣ ኣነ ብዙሕ ግዜ ኣንቢበ እየ መስለኒ ነይሩ፣ ብዙሕ ግዜ ዘጽናዕኹ መስለኒ ነይሩ፣ ግን ኣይኮንኩን ለካ ሕጂ ዘንብቦ ዘለኹ። ግብሪ ሃዋርያት 10ይ ምዕራፍ ኢና፣ ካብኡ ይንወጽን ኢና። ካብ 10ይ ምዕራፍ ኣብኡ ኢና ብዙሕ ነትክል። ኣምላኽ ይባረኽ። ኦኬ። እዚ ዛንታ ናይ ሓደ ቆርኔሌዎስ ዝበሃል ሰብኣይ እዩ። እዚ ቆርኔሌዎስ ዝበሃል ሰብኣይ ሓለቓ 100 እዩ። ክቡር ሰብኣይ። እዞም ኣሕሉቕ ኣማኢት ዝበሃሉ መጽሓፍ ቅዱስና ዘሎ ዝገርም ታሪክ ዘለዎም እዮም። እዚ ኸዓ ሓደ ካብኦም እዩ። እግዚኣብሔር ኣምላኽ ይባረኽ። ኣብ ከተማ ቂሳርያ እዩ ዝነብር። ከተማ ቂሳርያ ኣብቲ ግዜ እቲ ንናይ ሮማ መንግስቲ እቲ ማእኸል ዝነበረት እያ፣ ኣብ ማእኸላይ ምስራቕ ማለት እዩ። ጲላጦስ እውን ኣብኡ ይነብር ከም ዝነበረ፣ ሕጂ ዘሎ ኣርኪኦሎጂስት ኩሉ ማህተም ናቱ ኣብኡ ከም ተረኽበ፣ ኣብኡ ይነብር ከም ዝነበረ ኩሉ ተቢሉ ኣሎ። ብዙሕ ጽቡቕ ታሪክ ዘለዋ ሃገር እያ፣ ዋ ከተማ እያ። ሕጂ ኸዓ ብዛዕባ ቆርኔሌዎስ ከዓ ንኻ ጽቡቕ ነገር ከዓ ንርእየላ ኣላ። ኣምላኽ ይባረኽ። እዚ ሰብኣይ እዚ ይብሎ ቃል ኣምላኽ እንታይ ነይሩ? ሓደ እንታይ ነይሩ? ጻድቕ። ኣምላኽ ይባረኽ። ካልኣይ እንታይ ነይሩ? ካልኣይ እንታይ ነይሩ? ወሃቢ ነይሩ፣ ኣይኮነን? ኦኬ። ሳልሳይ እንታይ ነይሩ? ከምዛ ዝበልካያ፣ ንኣምላኽ ዝፈርሕ። ራብዓይ እንታይ ነይሩ? እንታይ ነይሩ ራብዓይ? እወ፣ ዝጽሊ ነይሩ ኢልናዮ፣ ንኣምላኽ ዝፈርሕ ኢልናዮ፣ ጻድቕ ኢልናዮ፣ ዝምጹት ኢልናዮ። ካልእ ሓንቲ ተሪፋ ኣላ። እንታይ ነይርዎ? ንሰብ እንታይ ነይርዎ? ክብሪ ነይርዎ። ካልእ እንታይ ነይርዎ? ንሰብ እንታይ ነይርዎ? ፍሉይ ክብሪ ነይርዎ። ኣምላኽ ይባረኽ። ካልእ እንታይ ኣሎ? ነቲ ከባቢ ብምሉኡ ዝትንክፍ ሰብኣይ ነይሩ። ንሱ ዝቐረቦ ኩሉ እንታይ ይኸውን? ይልወጥ። እዚ ከም ዝኣምሰለ ሰብኣይ ከምዚ ግበረኒ እሞ ጎይታ ኣነስ ሽዑ ክምውሰደኒ ኢለሲ ሎሚ ንግሆ ጽሊ ነይረ። ከምዚ ሰብኣይ ክኸውን እሞ ክኸይድ። ምክንያቱ ንሱ እዩ ጽቡቕ። ኣብዚ ዘሞር እንዳጸናሕካ ምስ ከድካ ዘሞር ጸገምካ ገልጠምጠምካ እንዳበዘይ ዝኸይድ። ይርዳእኩም ኣሎ? እቲ ጎይታ እተቐበልናሉ ግዜ መንግስቲ ሰማይ ክንድዚ ቀራብ እያ፣ ብጣዕሚ ቀራብ ነይራ፣ ብጣዕሚ ቀራብ እያ ነይራ። ከምዚኣ፣ ከምዚኣ፣ ከምዚኣ ትኸውን ነይራ። ከምዚ ነርክባ መስለና ነይሩ ሽዑ። እንዳጸናሕና ምስ ከድና ግን፣ ኣብቲ ሪል ላይፍ ምስ ኣተና ግን ብዙሕ ገልጠምጠም ኣለዎ። ኣነ እንታይ ኢለ ጽሊ ነይረ ሎም ንግሆ፣ ጎይታ ኢለ፣ ከምዚ ዝኣምሰለ ህይወት ዘለዎ ሰብኣይ ኮይነስ ክሓልፍ ካብዛ ምድሪ እዚኣ። ናቲ ኩሉ እንታይ ክኸውን እዩ? ኣብዚ ምድሪ ዘለካ እንተለካ እንታይ ክኸውን እዩ? ክትሓልፍ፣ ክትተርፍ እዩ። ንሱ ግና እንታይ ይገብር? ሓኒቑ ንድሕሪት ይጎተካ። ነቲ ኣምላኽ ሰማይ፣ ነቲ ጎይታ ዘለኣለም የሱስ ክርስቶስ ከይትርኢ እንታይ ይገብረካ? ንድሕሪት ይጎተካ። እዚ ሰብኣይ ግና ምስ ኩሉ ስልጣኑ፣ ምስ ኩሉ ክብሩ፣ ብጣዕሚ ሃምብል ሰብኣይ እዩ። ትሑት ነይሩ፣ ሓቀይ? ትሑት ነይሩ። ትሑት ከም ዝነበረ ክርእየኩም እየ ካብ ቃል ኣምላኽ። እንታይ ከም ዘሎካ ኣይኮነን። እንታይ ትሕዞ ከም ዘለካ፣ መን ምዃንካ ኣብዚ ምድሪ እዚ ኣይኮነን፣ ኣይኮነን? ምክንያቱ ካብ ኩሉ ዝዓቢ መን ኣሎ? ኣምላኽ ኣሎ። ነዚ ኸዓ እዚ ኒቆዲሞስ ዝበሃል ሰብኣይ እንታይ ኮይኑ ኣሎ? ተረዲእዎ ኣሎ። ኣምላኽ ይባረኽ። ሎሚ እዚ ኣምላኽ ክብሪ ተረዲኡካ ኣሎ ዶ? ተረዲኡኪ ኣሎ ዶ እዩ እቲ ሕቶ። እዚ ተረዲኡካ እንተ ደኣ ኣሎ ኮይኑ፣ ተልእኾኻ ኸዓ ረሲዕኻ ከይትህሉ። እዚኣ እታ መልእኽተይ። ተልእኾኻ እንታይ ኮንካ? ረሲዕኻ ከይትህሉ። እዚኣ እታ ኣርእስተይ። መጽሓፍ ቅዱስ ንዝኾነ ነገር ክጽሕፎ ከሎ ስእሉ ኣይኮነን ጽሒፍዎ። ከምዚ ክጽሓፍ ደልይዎ ስእሉ ኣይኮነን። ዕላማ ኣለዎ። ነፍሲ ወከፍ ቃል ኣብ መጽሓፍ ቅዱስና ተጻሒፉ ዘሎ ዕላማ ኣለዎ፣ ምኽንያት ኣለዎ ተጻሒፉሉ ዘሎ። ንዓይ ንዓኹም እንታይ ክኸውን እዩ? ትምህርቲ ክኸውን። ኣምላኽ ይባረኽ። ስለዚ ሰብኣይ ከምዚ ዝኣምሰለ ባህሪ ነይርዎ። ወሃቢ፣ ሓቀይ ዶ? ጸላያይ፣ ንኣምላኽ ዝፈርሕ፣ ንሰባት ዝፈርሕ ትሑት ሰብኣይ ነይሩ። ኣምላኽ ይባረኽ። እዚ ጽቡቕ። ትሑት ከም ዝነበረ ብምንታይ ክትሪእዎ መስለኩም? ኣብ ቁጽሪ 35፣ ሶሪ፣ 25፣ ጴጥሮስ ናብኡ ምስ መጸስ እንታይ ገይሩ መስለኩም? እንታይ ገይሩ? እንታይ ዝብለና ቁጽሪ 25? እንታይ ገበረ? እንታይ ገበረ? ኣብ ምንታይ ሰገዱ? ከምዚ ኢሉ ኮነ ሰጊዱሉ፣ ኣብ ምድሪ ወዲቑ ሰጊዱሉ። ሓቀይ ዶ? ኦኬ። ብዛዕባ ስግደት ንእሽተይ እግረ መንገደይ ክትንክፍ። ክልተ ዓይነት ስግደት ኣሎ መጽሓፍ ቅዱስና። ሓደ ንኣምላኽ ዝወሃብ ናይ ኣምልኾ ስግደት እዩ። ካልኣይ ከኣ ንሰብ ዝወሃብ ስግደት እዩ። We have to be careful. ሓደ ሓደ ግዜ ከምዚ ብዙሕ ግዜ ሰምዐ ዘረባታት፣ እዚ ከምዚ፣ እዚ ከምዚ፣ ገለ ገለና ሲ ሓደ ሓደ ግዜ ናብ ምንታይ ንኸይድ? ናይ ብሉይ ኪዳን ናብራ ንነብር። ካብቲ ሓደ ቁንጽብ፣ ካብቲ ሓደ ቁንጽብ እንዳበልና፣ we have to be careful. ንሰብ ምኽባር ክሳዕ ክንድዚ ኣገዳሲ ከም ዘይኮነ ዝዛረቡ ሰባት ሰሚዐ ኣለኹ። ንኣምላኽ ጥራሕ ይስገድ ዝብሉ ሰባት ርኢ ኣለኹ። እወ፣ ንኣምላኽ ጥራሕ ይስገድ፣ ኣምላኽ ኣየናይ ስግደት? ናይ ኣምልኾ ስግደት ኣሎ። እዚ ሰብኣይ እዚ ንጴጥሮስ ስለ ዝሰገደሉ፣ ጴጥሮስ ኖ ኢልዎ። እንታይ ኢልዎ? ኣነ ከማኻ እንታይ እየ? ሰብ እየ ኢልዎ። ስለምንታይ መስለኩም? ናይ ኣምልኾ፣ ኣብቲ ቋንቋ ናይ እንግሊዝ ጽቡቅ ገይሮም ኣንቢሮምልና ኣለዉ። ነቲ ስግደት መቓቒሎምልና ኣለዉ። ወርሺፕ ዝብል ቃልን ባው ዳውን ዝብልን ፈላልዮም ኣለዉ። ኣብዚ ናና ስግደት ዝብሎ ንኹሉ፣ which is confuse ዝገብረና። ስለዚ ጴጥሮስ ነዚ ምስጋድ እዚ ዝቃወመሉ ዘሎ ዋና ምኽንያት እንታይ እንተ ኢልናዮ፣ ወርሺፕ ክገብሩ ደልዩ። ኣይተረድኦን ሰብኣይ። ስለዚ እንታይ ገይሩ ጴጥሮስ? ኣነ ከምዚ ከማኻ እንታይ እየ? ሰብ እየ። ጥቕሲ ክትጽሕፉ ደልዩ እዚ ነለኩም። ወርሺፕ ዝብል ቃል ዘለዎ ማቴዎስ 2 ቁጽሪ 2ን 11፣ ሰብ ጥበብ መጺኦም ክሰግዱ ንየሱስ ክርስቶስ ኣምልኾ እዩ። ማቴዎስ 9:18፣ ጓሉ ዝሓመመቶ መራሕ ቤት ጸሎት መጺኡ ንየሱስ እንታይ ክሰግደሉ ኣምልኾ እዩ። ግብሪ ሃዋርያት 14:15፣ ኣብ ልስጥራ ንጳውሎስን በርናባስን ከምልኽዎም ደልዮም ነይሮም። ጳውሎስን በርናባስን ክዳውንቶም ቀዲዶም ክሳዕ ናይ ብሓቂ ክሳዕ ዝሓዝኑ ዝኾኑሉ ኣምልኾ እዩ እሱ። ከምኡ ዓይነት ስግደት ኣይፍቀድን እዩ። ንኣምላኽ ጥራይ ዝወሃብ። ስሉብ ኢትዮጵያዊ ንየሩሳሌም መጺኡ ሰጊዱ ኣምልኾ እዩ። ኣብ ራእይ ዮሃንስ ምዕራፍ 22 8 ክሳዕ 9፣ እቲ መልኣኽ ንዮሃንስ ብዛዕባ ሰማያዊ ምስጢር ምስ ገለጸሉ፣ እቲ መልኣኽ ኣብ ቅድሚ፣ ሶሪ፣ እቲ ዮሃንስ ኣብ ቅድሚ እቲ መልኣኽ ወዲቑ ክሰግድ ምስ ደለየ፣ እቲ መልኣኽ ተስእ፣ ኣነ ከምዚ ከማኻ እንታይ እየ? ባርያን ኣገልጋሊን ኣምላኽ እየ ኢልዎ። ንዓይ ኣይስገደለይን እዩ። ስገደሉ ንመን እዩ ኢልዎ? ንኣምላኽ ጥራሕ በይኑ እዩ። ግናኸ ንሰባት ከዓ ስገድ። ኣብርሃም ኣብ ዘፍጥረት 23 7 12 ንደቂ ሄት ብዛዕባ መቓብር ሰበይቱ ክሓትት ከሎ ሰጊዱ ይብለና። ንሱ ወርሺፕ ኣይኮነን። ከምኡውን ኣብ ዘፍጥረት 33 8 ክሳብ 9፣ ሶሪ፣ ኣብ ዘፍጥረት 33 3 6 7 ያዕቆብ ኣብ ቅድሚ ሓዉ ኤሳው ከም ዝሰገደ ይነግረና። ወርሺፕ ኣይኮነን፣ ክብሪ ንሓዉ እዩ። ስለዚ ኣጸቢቕና ፈላሊና ንፍለጥ። ኣጸቢቕና ንኹሉ ብኣልማማ ኣይንኾንን ወይ ንኹሉም ብኣልማማ ኣይንቀበል። ቃል ኣምላኽ እንታይ ይብል ከም ዘሎ ኣጸቢቕና ነስተውዕል። ምክንያቱ ብዙሕ ግዜ ኣብ ጌጋ ንወድቕ። እንዳ ሰብ ሲ ጥምቀት ቆልዓ ኣልዎም ከድካ ምብላዕ ሲ ንጣዖት ከም ተሰውኦ ኢሉ ክምህሩ ከለዉ ሓደ መዓልቲ ሰሚዐ ኣለኹ። ብስም ኢየሱስ ክርስቶስ ጌጋ ትምህርቲ። We have to be careful. ያ። ከምዛ ደርሆ ሓንቲ ፍረ ሒዛ ኩለን ደድሕሪኣ ስቕ ኢለን ዝጎያ፣ ከማኣ እንዳኾንና ብጣዕሚ መጨንቀቕ ክንቀደሊ። Be careful። ስለዚ ኣምልኾ ካብ ውሽጢ እዩ። ይርዳእና ዘሎ? ካብ ውሽጥኻ ዝወፅእ እሞ ናብ ኣምላኽካ ዝቐርብ እዩ። ሂሚሌሽን ኣለዎ። ዓቢ ምዃኑ ኣምላኽ ስለ ትርኢ ኢኻ። ብኣካላተይ ክድፋእ ክእል እየ። ብውሽጠይ ክሳዕ ዘይተደፋእኹ፣ ብውሽጠይ ናብ ኣምላኽ ክሳዕ ዘይቀረብኩ፣ መንነተይ ንኣምላኽ ክሳዕ ዘይረኣኽዎ ግን ወላ ሓንቲ ዋጋ የብሉን። ደኒነ ሰጊደ ተስየ። ኤክሰርሳይዝ። The same thing። እንገብሮ ዘበለ ኩሉ ጥምቀት እንተወሰድና ኣብ ማይ ኣቲና ስለ ዝወፃእና ኣይተጠመቕናን። ብእምነት ዝግበር ምጥሓል እዩ። ምስ መን? ምስ የሱስ ክርስቶስ ከም ተቐበርካ። ወዘተ፣ ወዘተ፣ ወዘተ። ብዙሕ ነገር ኣሎ። ኣጸቢቕና ኣስተውዒልና ክንፈልጥ ብጣዕሚ ደሊ። እግረ መንገዲ እየ እዚ ክዛረብ። ስለዚ እዚኣ ደስ ትብለኒ ክፍሊ። እዚ ቆርኔሎስ ዝበሃል ሰብኣይ ከም ልማዱ እንታይ ገብር ነይሩ? ሓደ መዓልቲ ሰዓት 3 ድሕሪ ፋዱስ እንታይ ገብር ነይሩ? ይጽሊ ነይሩ። ሓቀይ ዶ? እንዳጸለየ ከሎ መን መጺኡ? እንታይ መጺኡ? መልኣኽ መጺኡ። መልኣኽ መጺኡ። ሕጂ እዚ መልኣኽ መጺኡ እንታይ ኢልዎ? ወኒቆዲሞስ ኢልዎ። ሶሪ፣ ቆርኔሌዎስ ኢልዎ። ጸሎትካ እንታይ ኢልዎ? ምጽዋትካ እውን እንታይ ኮይኑ ኢልዎ? ኣይገርመኩምን? ምጽዋትካ ኣበይ በጺሑ ኣሎ ኢልዎ? ኣብ ኣምላኽ። ጸሎትካ ካበይ በጺሑ ኣሎ? ኣብ ኣምላኽ። ኒቆዲሞስ ኣይመስለናን። ከምዚ መዓስ እዩ ጸሎተይ ናብ ኣምላኽ ዝበጽሕ? መዓስ እዩ እዚ ዝህቦ ዘለኹ ዝረኣየለይ? ዝብል ዝነበረ ኣይመስለኒ። መስለኩም? ኣይመስለኒ። ኣምላኽና ግና ዝርኢ ኣምላኽ። ብሕቡእ ይርኢ፣ ብግህዶ ኸዓ እንታይ ይገብር? ይኽሕስ። እሳይ እታ ቃል ኣምላኽ ትብል። ስለዚ ሰብኣይ እዚ ከም ልማዱ ሰዓት 3 ድሕሪ ፋዱስ እንታይ ይገብር ነይሩ? ይጽሊ ነይሩ። ዘይሓሰቦ ብድንገት ግና እንታይ መጺኡ? ካብ ሰማይ ልኡኽ መጺኡ። ኣምላኽ ይባረኽ። እዚ ካብ ሰማይ ዝመጸ ልኡኽ እንታይ ኢልዎ? "ዎ ቆርኔሌዎስ" እንታይ ኢልዎ? "ምጽዋትካ ኣብ ቅድሚ እግዚኣብሔር እንታይ ኮይኑ እዩ? ቀሪቡ እዩ፣ በጺሑ እዩ። ጸሎትካ እውን ከዓ በጺሑ እዩ።" ኣምላኽ ይባረኽ። ንሰብ ይረኣየለይ ከይንነብር ብጣዕሚ ይፈርሕ ኣብዚ ምድሪ እዚ። ምክንያቱ ሰብ ዝሪኦ ዘበለ ኩሉ እንታይ ክኸውን እዩ? ኣብዚ ክተርፍ እዩ። እቲ ኣምላኽ ዝሪኦ ግና ስንቂ ዘለኣለም እዩ እሞ ኣብ ሰማያት ከዓ ኢንቨስት ስለተገብረ ኣብኡ ክጸንሐና እዩ። ኣምላኽ ይባረኽ። ምክንያቱ ንሱ ከምኡ ኢሉ ጎይታ የሱስ ክርስቶስ ነቐዝ በሊዑ ኣብ ዘየብርሶ፣ ሰረቕቲ መጺኦም ኩዒቶም ካብ ዘይወስዱ ኣብኡ እንታይ ግበሩ ኢሉና? ኢንቨስት ኣብኡ እንታይ ግበሩ? ኢንቨስት ግበሩ ጎይታ። ኣምላኽ ይባረኽ። ህይወተይን ህይወትኩምን እትሓልፍ ዘላ ሎሚ ተሸጊራ ዘላ ብምንታይ ኣንተልኩምኒ? በቲ ዝሓልፍ ነገር፣ በቲ ገዲፍናዮ ንኸይድ እዩ። ከመይ ጌርና ኣብዚ ምድሪ እዚ ንኹሉ ነገር ገፊጥና ንእክቦ ጥራይ። ንሱ ኸዓ ንቕድሚት ከይንኸይድ እንታይ ገብረና? ንድሕሪት እንዳወጠጠ ኩሉ ግዜ ይገብረና። ዓለም ከምኡ ትገብር፣ ሰይጣን ከምኡ ገብር፣ ስጋ ከምኡ ገብር፣ ጎረባብትና ኩሎም ከምኡ ገብሩ። ስለዚ ንሕና እንታይ ኢና? ብኩሉ ነገር ተወጠጥና ኢና። ኣምላኽ ሰማይ ግና ሎሚ ይጽልያ ኣለኹ ብኢየሱስ ክርስቶስ ስም። ካብዚ ወፂና ተፈቲሕና ነቲ ኩሉ ዝርኢ ኣምላኽ ክንርኢ እሞ ንሱ ኸዓ ርኢናስ ብኡ ኸዓ ክሕሰና ጎይታ ይባረኽ። እግዚኣብሔር ዝርኢ ኣምላኽ እምበር እዩ። ሓደ ሓደ ግዜ ችግረካ ዶ? ጨንቀካ ምሽ? እምበር ዶ ርኢ ኣሎ ጉዳይ ኣምላኽ ትብል? እምበር ዶ ርኢ ኣሎ? ኣነን እዛ ንብዓተይን ጥራሕ ኢና ኣምና። ጎይታ እምበር ዶ ትሪኦ ኣለኻ? ትብለሉ ግዜ ክህሉ ይኽእል እዩ። ኣሎ እኮ። ኣሎ። ግን ይርኢ ኣሎ። ከምዛ ዝብለኩም ዘለኹ፣ እዚ ኒቆዲሞስ ዝበሃል ሰብኣይ ካብ ሰማይ መልኣኽ መጺኡስ ብስራት ክነግሮ ሓሳብ ኣይነበሮን። እዚ እቲ ነገር ማለት እዩ። ስለዚ ኣታ ናይ እግዚኣብሔር ሰብ፣ እቲ ናይ እግዚኣብሔር ሰብ ጸን ኢልካ ስማዕ፣ ተጸበዮ ንኣምላኽ። ተጸበዮ፣ ተጸበዮ ንኣምላኽ። መጺኡ ከይስእነካ፣ ኣብቲ ቦታኻ ከይትሰኣን እሞኒ ኣምላኽ ክርዳእኻ፣ ኣምላኽ ክርዳእኺ፣ ኣምላኽ ክርዳእና፣ ኣብ ቦታና ኩሉ ግዜ ክንርከብ። ኣዳም፣ ኣዳም ኣበይ ኣለኻ ከይንበሃል። ኣምላኽ ርዳእ። ጎይታ ይባረኽ። ደሓር እቲ ታሪክ ከምዚ እዩ፣ ቅጽል ካብ ኣይንወጽእና ዳርጋ ኢለኩም እየ። እንታይ ይኸውን? እዚ መልኣኽ እንታይ ብሎ ንቆርኔሌዎስ? እዚ ኮይኑ እኳ ኣሎ እሞ፣ ጴጥሮስ ዝበሃል ሰብኣይ፣ ስምዖን ጴጥሮስ ዝበሃል ሰብኣይ ኣብ እንዳ ስምዖን ፍሓቕ ቆርበት ኣብ ዮጴ ዝበሃል ቦታ ኣሎ እሞ፣ ከይድካ ንዑ ልኡኻት ልኢኽካ ጸውዓዮ፣ ንሱ እንታይ ከም ዘድልየካ ክነግረካ ኢሎ ኢየሱስ። ብሬክ ፖይንት እያ እዚኣ። እዚኣ እንታይ እያ? ብሬክ ፖይንት እያ። ታሪክ ክርስትና ኣብዚኣ ትጅምር። ንዓይ ንዓኻትኩም ማለት እዩ። እዚኣ እንታይ እያ? ብሬክ ፖይንት እያ። እዚ ሰብኣይ ልኡኻቱ ልኢኹ። ናበይ? ናብ ጴጥሮስ ልኢኹ ልኡኽ። ጽቡቕ ነገሩ ኣምላኽና ንዓኹም ትዛረበስ ነቲኣኻ ክዛረባ እዩ ግድን። መልእኽቲ እንተ ደኣ ኣለካ ኮይኑሲ፣ ተላኢኹልካ፣ መልእኽቲ ናባኻ እንተ ደኣ ኣሎ ኮይኑሲ፣ እግዚኣብሔር እንታይ ገብር እዩ? ኮንፈርም መግበሪ ኣለዎ። ንዓኻ ይዛረበካ እዩ። እግዚኣብሔር ይብል ኣሎ ክበሃል ከሎ፣ we have to be careful፣ ጸኒና ክንሰምዕ። ኢሉካ ኣሎ እንዳተባሃሉ ዝጸርፉ ዘለዉ ብዙሓት ኣለዉ። እግዚኣብሔር ኢሉ ኸኣ ዘይሰምዑኻ ብዙሓት ኣለዉ። We have to be careful። ስለዚ እግዚኣብሔር ከምኡ ኢልዎ ንጴጥሮስ ከኣ እንታይ ከዳልዎ ከሎ እንታይ ኢሉ እግዚኣብሔር እንታይ ገይሩ? ጴጥሮስ ክጽሊ ኢሉ ሲ ናብ ሜድ፣ ኣብ ደይቡ ናብቲ ነሃሲ ደይቡ እቲ ላዕሊ ገዛ ማለት እዩ። ከምዚ ህድሞ ዓድና እንተሪእኹምስ ኣብ ላዕሊ ደይቡ ማለት ክጽሊ ሓቀይ ዶ? ክጽሊ ምስ ደየበስ እንታይ ኮይኑ? ጠመየ ይብል፣ ተመሰጠ ይብል እሞ ጠመየ ኸዓ ኣይገርመኩምን? ዋ፣ ጴጥሮስ ናይ ብሓቂ ጠምዩ ከሎስ ክጽሊ ዶ ከይዱ ኢለሲ፣ ሓሳብ ሒዙኒ ኣይመስለንን። ኣምላኽ ግና ክዛረብ ከሎ እንታይ ይገብር? ምኽንያት ይደሊ። ንዓኻ ዘንቀሳቐሰሉ ነገር ይገብር። ተመሰጠ። ተመሲጡ ከሎ እንታይ መጸ ብለና? ካብ ሰማይ በበይኖም ዓይነት እንስሳታት መጹ። ካብዚኦም ከኣ እናሕረድካ ብላዕ ኢልዎ እግዚኣብሔር። ኖ ኢሉ ጴጥሮስ። ከመይ ገይረ ክበልዕ? ዕድመ ሙሉእ እዚ ተንኪፈ ኣይፈልጥን እየ ኢልዎ ንኣምላኽ። ኣምላኽ ግና ኣንታ ኣነ ዝቐደስኮ ንስኻ ክተርክሶ ኣይከኣለካን እዩ። ሰለስተ ግዜ ክኾነ ከምኡ ዝብል ኣሎ። ምኽንያት ኣለዎ። ሰለስተ ምኽንያት፣ ሰለስተ ግዜ ምኾነሉ። ኣጽንዕዎ ማለት እዩ። እቶም ባይብል ተጽንዕዎ ዘለኹም ኣብኡ ኣሎ። ዋይ ሰለስተ ግዜ ከም ዝኾነሉ ግን ንጴጥሮስ ግና ኮንፈርሜሽን ረኺቡ ማለት እዩ። ግን ኣይተረድኦን፣ ብዛዕባ ምንታይ ከም ምዃኑ ኣይተረድኦን። ኣምላኽ ስኢሉ ጠልጠል ኣቢሉ ገዲፉ ዝገብር ኣምላኽ ኣይኮነን። እዚ እናኾነ ከሎ እዞም ልኡኻት እንታይ ኮይኖም መስለኩም? መጺኦም ኳዕኳዕ ከብሉ ጀሚሮም። ኣብዚ ጴጥሮስ ዝበሃል ኣሎ ዶ ኢሎም። እወ ኣነ ኣለኹ ኢሎም። እምበኣረይ እንዳ ቆርኔሌዎስ ተጸዊዕኻ ኣለኻ፣ ንቆርኔሌዎስ ክትዛረቦ ይጽበየካ ኣሎ ኢሎሞ። በሉ ንዑ ሕደሩ ኢልዎም። እዛ ከተማ ሎሚ፣ እዛ ዮጲ ትበሃል ከተማ ሎሚ፣ ጃፋ ትበሃል ቦታ እያ። እንዳ ፍሩታ እያ ሎሚ። ናይ ጃፋ ፍሩታ ዝበልዕ መን ኣሎ? ኣሎ ኮኖ? ቀደም ኣዲስ ኣበባ ንገዝእ ነርና፣ ንሱ ኩሉ ግዜ ንገዝእ ነርና። ምክንያቱ እስራኤል ካብኡ ሲ ንምሉእ ዓለም ዝዕደል ፍሩታታት ኣሎ፣ ምገርመኩም እዩ። ኣራንቺ፣ ኣፕል፣ ወይኒ ካብኡ ንገዝእ ነርና፣ ኣዲስ ኣበባ ማለት እዩ። ሕጂ ከምኡ እያ ኮይና ዘላ እታ ጃፋ። ካብ ጃፋ ንመልሽሙ ንቂሳርያ ናይ 100 ኪሎ ሜትር ገጹ ፍልልይ ኣሎ። መንገዲ ክልተ መዓልቲ በሎ በቲ ንፉዓት ከይደ ማለት እዩ። ኤኒወይ ሕደሩ ኢልዎም ሓዲሮም፣ ጽባሒቱ ከይዶም። እዚ ሰብኣይ ግና እንታይ ገይሩ መስለኩም? ኣምላኽ ባረኽ። እቲ ደስ ዘብለካ ንእግዚኣብሔር ዝኣመነ ሰብሲ ካብ እግዚኣብሔር ከም ዝኸውን ርግጸኛ ዝኾነ ሰብ እንታይ ገይሩ መስለኩም? ነቶም ኣዝማዱ ዘሎ፣ ፈተውቱ ዘሎ፣ ኩላቶም ንሱ ዝትንክፎም ዘበለ ኩላት እንታይ ገይርዎም? ኣኪቦም ጸኒሑ። ሓቀይ ዶ? ከማ እንድያ? ከማ ገይሩ። ደሓር ኣነ ብድዐ ዘሎ ዘረባ ኮይኑ ሰምዒኒ፣ ግን ከመይ ከም ትወስድዎ ኣይፈልጥን እየ። እንታይ ኢሉ ጴጥሮስ ኣብ ቁጽሪ 28፣ ንኣይሁዳዊ ሰብኣይ ምስ ናይ ካልእ ህዝቢ ሰብ ክሕወስ ወይ ናብ ቤቱ ክኣቱ ከም ዘይግብኦ ንስኻትኩም ትፈልጡ ኢኹም። እንታይ ኢልዎ? ንሕናሲ እንታይ ንገብር ኢና? ናብ ቤት ካልእ ዘይተገዝረ ሰብ ክንኣቱሲ ኣይፍቀድን ኢልዎ። ጴጥሮስ ተቐባሊ ሕድሪ ድዩ? ተቐባሊ ሕድሪ እንዲ ሓቀይ? ካብ ጎይታ ዝተቐበለ ሰብኣይ እንዲ ሓቀይ እንዲ? ሓግዙኒ እባ። እወ ተቐቢሉ። ምሽ እንታይ ሕድሪ ተቐቢሉ? ብዙሕ ዓይነት ሕድሪ ተቐቢሉ። ሓደ ካብ ተቐበሎ እንታይ ነይሩ? ማቴዎስ 28 እንታይ ኢልዎ? ንኩሉ ህዝቢ ዓለም እንታይ ክገብር? ወንጌል ከብጽሕ ኣይኮነ ዶ? ምስክር ክኸውን ንኩሉ ዓለም። ግን ተሓጺሩ ነይሩ። ጴጥሮስ እዚ ኣብ ሓንቲ ቦታ ተሓጺሩ ነይሩ። ኣበይ? ኣብታ ኢየሩሳሌምን ኣብቶም ዓሌቶም ጥራሕ። ኣምላኽ ዓሌተኛታት ካብ ምዃን የድሕነና። ኣሜን። እወ፣ እወ። ሓደ ሓደ ግዜ ከይተረድኣና ሸተት ንብል ኢና። Be careful። ንጴጥሮስ ኣሲሩ ሒዝዎ ዘሎ እንታይ እዩ? ባህሊ፣ ልምዲ፣ ባክግራውንድ ሒዝዎ ዘሎ። የሱስ ክርስቶስ ካብዚ በቲኹ የውጻእካ የውጽእካ ሎም መዓልቲ። ያ። እዚ ሰብኣይ እኳ ሓንቲ ዘይበለሲ፣ እሞ ክቡር ሰብኣይ ብሓቂ። ሓንቲ ትዛረበ። ኣነ ግን ኣይልዎ፣ ብእውነት እንተትርእይዎ፣ ወላ በከዳድና ከማንሲ፣ ወላ ብትሕሶሲ፣ ጴጥሮስን ገፋፍ ዓሳን ሓደ ኣብ ቅድሚ ንጉስ ዝቐርብንሲ በበይኑ እዮም፣ ኣራኸበን እዮም። ግን ኣነን ኣብ ገዛኻ ክኣቱሲ ናይ ኸውን ሃይማኖት ዕዉር እዩ ዝገብረካ ኣሕዋተይ። Be careful። ሒዝኩሞ ዝመጻኹም ባገጅስ ኣሎ ሓደ ሓደ ግዜ፣ ምሽ? ናብ ጎይታ መጽየሲ፣ ንግሆ ተሲኻ ጸጋማይ ጫማ እንተ ጌርካስ ጸጋማይ መዓልቲ ትውዕል ኢኻ ዝብልሲ፣ ኣብ ውሽጢ ኣትዩ ብዙሕ እዋንሲ ሽግር ነይሩ። ኣይገርመኩም? ጸጋማይ ጫማኻ ስለ ዝገበርካ ንግሆስ ሕማቕ መዓልቲ ክትውዕል ኢኻ። እዚ እኮ ኣምልኾ እዩ። ደሓር ወላ ንነዊሕ ግዜ ሲ እንዳመጸ ክሳይ ገብረ ብስም የሱስ እንዳበልኩ ግና ተቓሊሰ ወጽኤ ኣለኹ። ኣምላኽ ይባረኽ። ንስኹም ከዓ ከምኣ ወጽኡ። እንታይ ክጸገም ኣሎ? የማናይካ ጸጋምካ ንኣምላኽ እንታይ ኣሞሳ? ልማድ ግን ኣሎ። ሒዝናዮ ዝመጻና ይበተኽ ሎም መዓልቲ። ኣሜን። ብመን? ብስም የሱስ ክርስቶስ። ሕጂ ናይ ጴጥሮስ ጸገም ካዚ እዩ። ኣቲ ብድዕ ዘረባ ኮይኑ ሰሚዕኒ ከም ክሎ ከሎ ንሰብኣይ። ግን እንታይ ኢልዎ? ንዓይ ግና ኢልዎ፣ ንሓደ ሰብ እኳ ከይፍንፍን። ስለዚ ኣይሁድ እንታይ ገብሩ ነይሮም? ንኩሉ ህዝቢ እንታይ ገብርዎ ነይሮም ማለት እዩ? ይፍንፍንዎ ነይሮም። ኣይገርመኩምን? ኣስተውዕሉ እሞ፣ ክንድምንታይ እዩ ንሰብ ይንዕቁ ነይሮም ማለት እዩ? ኣምላኽ ግዳ ከምኡ ድዩ? ማዕረ ዶ ኣይኮነን ፈጢሩና? ትፈልጡ ዶ ግን እናትና ክስታይ ጌርና፣ ኬላታት ጌርና ግና ተፈላሊና ከይንህሉ፣ we have to be careful። መልእክተይ ንሱ እውን ኣይኮነን፣ ግን ክትርእይዎ እግረ መንገድኹም። ወይ ርኹስ ከይብል ኣምላኽ ኣርእዩኒ ኢሉ። ሕጂ ኸኣ ብዛዕባ እንታይ ከም ዝለኣኩምለይ ኣሓተኩም ኣሎ። ኒቆዲሞስ ግና እንታይ ኢሉ? ኣብ ቁጽሪ 32፣ ንሱ ምስ መጸ ክነግረካ እየ በለኒ ኢልዎ፣ እቲ መልኣኽ ዝበሎ እዩ። ሕጂ ኸኣ ካብ ጎይታ እተኣዘዝካዮ ዘበለ ምእንቲ ክንሰምዕሲ፣ ኩላትና ኣብ ቅድሚኻ፣ ኣብ ቅድሚ ኣምላኽ ኣብዚ እነና ኢልዎ። ቁጽሪ 33። መልእክተይ ካብ ሕጂ ክጅምር ማለት እዩ። ሽዑ ጴጥሮስ ኣፉ ከፊቱ ይብል፣ በለ፣ ኣብ ኩሉ ህዝቢ ንኣምላኽ ዝፈርሖን ቅንዕና ዝገብር እንተሎ፣ ኣብኡ እንታይ እዩ? ቅቡል እዩ እምበር፣ ቁጽሪ 34 ክሳብ 35 እየ ዘለኹ። ቅቡል እዩ እምበር፣ ኣብ ኣምላኽ ኣድልዎ ከም ዘየልቦ ብሓቂ ኣስተባሃልኩ ኢሉ። ኣድልዎ ከም ዘየልቦ ኣብ ኣምላኽ እንታይ ገበርኩ? ዋው። ስለዚ ብእምነት ናይ ኣይሁድ ሲ እንታይ ነይሩ? በተሓሳስባ ኣይሁድ ሲ እንታይ ነይሩ? ኣምላኽ እንታይ እዩ? ኣምላኽ እንታይ እዩ? ኣምላኽ እንታይ እዩ ብኣይሁድ ኣተሓሳስባ? መዳለዊ እዩ። ሓቀይ ዶ? እቲ ተዋህበካ ኢየሱስ ንዓኻ ጥራሕ ኣይኮን ብራዘር፣ ንኹሉ ሰብ እዩ። ከተማቕሎ ኢኻ ተዋሂብካ። ምስዚ ኣብዚኣ ዘለዉ ሕልኽልኽ እንዳበልካ ግዜኻ እንተሓሊፋ ዘመንካ ሓልፈካ እዩ። You have to be careful። ጸዋዒትካ ነቲ ተዋህበካ እንታይ ትገብሮ እዩ? ንኹሉ ከተካፍሎ እዩ። ንወላ ሓደ እኳ ከይፍንፍን። ዋው! ሰብስ ንሰብ እንታይ ገብሮ? ይፍንፍኖ። ኣብ ሃይማኖት ምስ ኣተኻ ኣእምሮ ሰብ ሓያል እዩ ኣሕዋተይ ይብለኩም ኣለኹ። ንፈታሕ። እቲ ተዋሃበና በረኸት፣ እቲ ካብ ሰማይ ዝመጸ ጸጋ፣ እቲ ናይ ዓለም ቃል ንኹሉ ተዋሂቡ እሞ ክነካፍሎ ግድን እዩ እብለኩም ኣለኹ። ግድን እዩ። ሰማያት ክጸርዎ ዘይክእሉ፣ ንህዋ መሊኡ ክሓልፍ ዝኽእል ኣምላኽ ኣብ ማህፀን ሓንቲ ድንግል ኣትዩ ተወሲኑ ንዓይ ንዓኹምን ካብ ተዋረደ ህያው ቃል ኮይኑ ናባና ካብ መጸ ንዕና ኸዓ ንዑ ክነካፍሎ ግድን እዩ። ካብኡ ንላዕሊ ዝኸበርካ፣ ካብኡ ንላዕሊ ካብ ወገን ዘለካ እንተመሲሉካ ተጋጊኻ ኣለኻ። Humble yourself። ትሕት በል ቅድሚ ኣምላኽ። ተልእኾኻ ኣይትረስዕ። እንታይ ኣታ መልእኽተይ? ተልእኾኻ ኣይትረስዕ። ጴጥሮስ ተልእኾኡ ረሲዑ። ምስክር ክትኮኑኒ፣ ኣብ ሙሉእ ዓለም ምስክር ክትኮኑኒ ተባህለ ቃል ረሲዕዎ። ጴጥሮስ ግና ንዓይኒ ትምህርተይ እዩ ኣብዚ መጽሓፍ ቅዱስ ዘሎ። ኣምላኽ ይባረኽ። ንዓኹም ከዓ ንትምህርትኹም። ስፒከር ክሳይ ኮይነ ኣሎ ብራዘርስ። ሕጂ እቲ መልእኽቲ እንታይ እዩ? እታ መልእኽቲ ቀላል እያ። ንዓይንኹም፣ ንዓኹም። እታ መልእኽቲ እንታይ እያ? እታ ቃል ሕድሪ እንታይ እያ? ሃሚን ሳውንድ ኣሎ ኣብዚ። ኦኬ፣ ደሓን ይሰርሕዎ ኣለዉ። ኣምላኽ ባርክ። እታ መልእኽቲ ሓጻር እያ። የሱስ እንታይ እያ? ሰቒሎሞ። ግን እንታይ ካልእ? ሳልሰይቲ መዓልቲ ኸ እንታይ ኮይኑ? ተሲኡ። እዚኣ እታ መልእኽቲ ሓጻር እያ። ነዚኣ ክምስክሩ እዮም ደቀ መዛሙርቲ የሱስ ተመሪጾም ማለት እዩ። ኣንብብዎ፣ ኣብኡ ተጻሒፉ ስለ ዘሎ ክሓልፎ እየ። ምንታ ነዚ ክኸውን ኢሉ ድሕሪ ምትንሳኤኡ ኢሉ ምስኡ እንታይ ገበርና? በልዓና፣ ምስኡ እውን ሰተና። እምበር ንዓና ነዞም ሕድሪ ተዋሃበና እምበር ንኹሉ ህዝብስ ኣይተገሃደን ኢልዎ። ጳውሎስ ኣብ ቆሮንጦስ 15፣ ቀዳማይ ቆሮንጦስ 15 ክጽሕፍ ከሎ ን500 ሰባት ከም ተረኣየ ጎይታ፣ ሓሙሽተ ሰባት፣ ሓሙሽተ፣ ሶሪ፣ 500 ሰባት ከም ዝረኣይዎ ተዛሪቡ ኣሎ። ድሓር ግን ድሕሪ ኩሉ ግና ንመን ተረኣይዎ ኢሉ? ንዓይ ንቁላዕ ኢሉ። ፕሪማቹር ንዝኾንኩ። ብዘይ መዓልቱ ተወልደ ማለት እዩ። ስለዚ ጎይታ ስቕ ኢሉ ኣይኮነን። ብሃሰሰ ለባም ብጽሑን እዩ ዝብል ጎይታ። ዝረአ ዝትንከፍ ኣምላኽ እዩ። ስለዚ ነዚኦም ክምስክሩ በዓል ጴጥሮስ እንታይ ኢሉ? ንሱ ምዃኑ ንህዝቢ ክንሰብኽን ክንምስክርን እንታይ ገበረና? ኣዘዘና ኢሉ። ከማዶ ይገብር ኣሎ ጴጥሮስ? ከማዶ ይገብር ኣሎ? ኣይገበረን። እተጸዋዕኻሉ፣ እተጸዋዕኽሉ ተልእኾኻ፣ ተልእኾኺ ኣይትረስዕ። እሳታ መልእክተይ። ብኡ ዝኣምን ዘበለ ብስሙ ሓድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኣለዉ። ኢሳያስ 49:6 ኣንብብዎ፣ ዘካርያ 8:22 ኣንብብዎ፣ ከምኡውን ኣብ ዘፍጥረት 49 ኣንብቡ። ተነጊሩ እዩ፣ ኣቐዲሙ ተነግረ እዩ። ጴጥሮስ እዚ ንዘመናት ሙሉ ሰሚዕዎ እዩ። ተሰዊጥዎ ኣይተሰወጥዎን ግን ኣገዳሲ ይኮነ። እቲ ዘሐጉስ ግና ኣምላኽና ዘየዳሉ ኣምላኽ ምዃኑ እንታይ ይገርም መስለኩም? ኣብ ቁፅሪ 44 ጀሚረ ክንበልኩም። ጴጥሮስ ገና ነቲ ቃል እዚ ክዛረብ ከሎ ኣብቶም ነቲ ቃል ሰምዕዎ ኩላቶም መንፈስ ቅዱስ ኣይኮነ ወረደ። እቶም ካብ ወገን ግዝረ ዝኾኑ ምስ ጴጥሮስ ዝመፁ ኣመንቲ ኢሉ ብቋንቋታት ክዛረቡ ንኣምላኾም ከምዝግኑ ሰምዕዎ እሞ፣ ኣሎም ሽዑ። እንታይ ኣሎም ሽዑ? ኣብ ኣህዛብ ድማ መንፈስ ቅዱስ ስለ ዝፈሰሰ እንታይ ኮኑ? ተገረሙ። ኣምላኽ የዳንን እምበር። እዚ ኣነ ንስኻን፣ ኣነ ንስኽን ነምልኾ ኣምላኽ እዚ ወዲ ወሰን ዝበሃል የብሉን። ጓል ወሰን ዝበሃል የብሉን። ኩሉ እንታይ እዩ? ዝኣመነ ዘበለ፣ ዝተቐበለ ዘበለ ኩሉ እንታይ እዩ? ውሉድ እዩ። ኣምላኽ ይባረኽ። ውሉድ ካብ ኮነኻ እንታይ እዩ? ወራሲ። ኣነ ብጣዕሚ ትገርመኒ ብዛዕባ እዚ ካልኣይ ምጽኣት ከጽንዖ ከለኹ ሓደ ትገርመኒ ነገር ኣላ። እንታይ መስለኩም? ኣብታ መወዳእታ ትኸውን እያ፣ ድሕሪ 1000 ዓመት ትኸውን ነገር ብጣዕሚ እያ ትንክፈኒ ኩሉ ግዜ። ብዛዕባ ኣእምሮ ኩሉ ግዜ ተታሒዙ ዘሎ ኣምላኽ ይባረኽ። 1000 ዓመት ውድእ ምስ በለሲ እዋን እቶ ክኸውን እዩ። የሱስ ሽዑ እንታይ ይብል? ኩሉ ዝነበሮ ስልጣን ሲ ነቦ ከርክብ እዩ ዝብል ቃል ኣለዎ። ዳሕራይ እንታይ ክኸውን? ንሱ እንታይ ክኸውን እዩ? ማዕረ ኣሕዋቱ ክኸውን። ስልጣኑ ዘረክብ ምንታን ማዕረ ኣሕዋቱ ክኸውን እዩ? እሳ ብጣዕሚ እያ ትገርመኒ። ሽዑ ይብል ቃል ኣምላኽ፣ ነቦ ወረስቱ ንየሱስ ክርስቶስ ከ እንታይ? መዋርስቱ። እንተ፣ እዚኣ ኸዓ ኣይትረስዕዋ። ምስኡ እንታይ እንተገበርና? ሓሳረ መከራ እንተጸገብና ዝብል ኣሎ ቃል ኣምላኽ። ስለዚ ኣብቲ ምጽኣት በዓሉ እውን፣ ኣብቲ ምንጣቕ በዓሉ እውን፣ ምስ ፓስተር ይስሐቅ ኣብ ቀረባ ግዜ መጺኡ ገዛና ኮፍ ኢሉ ንዕልል ነርና። ፍልልይ ዘሎ ኮይኑ እናተሰምዓና ከይድ ኣሎ። ንኹሉ ሰብ ከም ዘይኮነት። ፍሉይ ምንጣቕ ክህሉ እዩ ተረዲኡና እዩ። ኬርፉል፣ ተዳሎ ክርስትያን። ጣዕምን ምቾት እዛ ዓለም እዚኣን እንተ ደኣ ሓኒቑ ሒዙካ ኣሎ ኮይኑ፣ ምናልባት፣ I don't know። ምስኡ እንታይ እንተገበርካ? ሓሳረ መከራ እውን እንታይ እንተገበርካ? እንጸገብካ። ሎሚ ግና እንታይ እዩ? ኣብዚ ቤተክርስትያን እዚ ፍቕሪ የለን። ሓቀይ? ኣብዚ ቤተክርስትያን ፍቕሪ የለን። የለን? የብሉ። እንታይ ይፈልጣኒ? መጺኡ ለይ ካብ ኣፈይ ይዛረብ ኣሎ። ክተፍቅር ኢኻ ተጸዊዕኻ እምበሪ፣ ክትፍቀር ኣይኮንካን ጸዊዕኻ። ዘፍቀረካ ሓደ እዩ። ካብቲ ዝተዋሃበካ ኢኻ ክትህብ። ብርሃን ዓለም ክትከውን እንተ ደኣ ኮንካ፣ ካብቲ ብርሃን ዝኾነ ብርሃን ተቐቢልካ ኢኻ። ናትካ ዝኾነ ወላ ሓንቲ ነገር የብልካን። ኩሉ ሰብ ኣብዚ ቤተክርስትያን እዚ የለን። ኣብዚ ቤተክርስትያን፣ ኣብዚ ቤተክርስትያን። ተለወጥ! ውጻእ! ጨክን! ብቀበጥበጥ ኣይኮነን ክርስትና ዝንበር እምበኣር ይብላ ኣለኹ ኣነ። ምስ የሱስ ክርስቶስ ክትኣቱ እንተኾንካ፣ ን1000 ዓመት እሞ ግደፎ ምንጋስ፣ ን1000 ዓመት እሞ እቲ ሰላም ግዜ እሞ ግደፎ። ምስ የሱስ ክትኣቱ እንተኾንካ፣ ኣብቲ መወዳእታ ሲ ብኡ ክትሓልፍ ግድን እዩ። ትንሳኤ ምዉታት እንተርከብኩ ኢለ ኢሉ ሃዋርያ ጳውሎስ። እንተርከብኩ ኢለ ጎይ ኣለኹ ንቕድመ ኢሉ። ኣብዚ ቤተክርስትያን እንታይ የለን? ኣብዚ ቤተክርስትያን እንታይ የለን? ኣብቲ ሓደ ቤተክርስትያን ካኹም የለን። ኣብቲ ሓደ ቤተክርስትያን ተርካ ካኹም የለን። ኣይገርመኩምን? ተፈታሕ ክርስትያን፣ ተፈታሕ። ክተፍቅር ኢኻ ጸዊዕኻ። ካብቲ ፍቕሪ ዝኾነ ኣምላኽ ፍቕሪ ስለ ተቐበልካ። ክትበርህ ኢኻ ተጸዊዕኻ። ካብቲ ብርሃን ዝኾነ ኣምላኽ እንታይ ትገብር? ብርሃን ረኺብካ። ጨው ምድሪ ክትኸውን ኢኻ መጺኻ። ካብቲ ጨው ዝህብ ኣምላኽ ጨውነት ስለ ዝረኸብካ። ኣነ ጨውሲ ምስ በርበረስ እንታይ እኮ ከመይ ገይረ እሞ? ኣነ ጨው ከመይ ገይረ ምስ በርበረ? ተሓቅቕ እምበር። ተሓቅቕ እሞ እንታይ ትኸውን? ነቲ በርበረስ ጥዑም ትገብሮ። ከምኡ እንድዩ፣ በጨው ደንደስ በርበረ ተወደስ ዝበሃል፣ ኦኬ? ከማያ ትጸውዒኻ። ከማያ እዛ ክርስትና፣ ብሩኻተይ፣ ከማያ፣ ርክና ደለኻ፣ ከማያ። እናቀባጠረ ጨው እናለሓሰ ዝጎትት ኣምላኽ ኣይበኽለን። ላም ክትሓልብ ከለኻ ከም ትገብራ፣ ተታላ ጨው ታልሕሳ። ኣሕዋተይ። ኣምላኽና ዘየዳሉ ኣምላኽ፣ ኣሜን። ግን ነዚ ኣምላኽ እዚ፣ ነዚ ኣሎ ዘይብሉ ጎይታ ዋጋ ክትከፍል ኣምላኽ መሪጹካ ኣሎ። ሽዑ ጴጥሮስ እንታይ ኢሉ? ተኾይና ኣሎ መዓልቲ። ሽዑ ጴጥሮስ እንታይ ኢሉ? እዚኣቶምስ ከማና መንፈስ ቅዱስ ካብ ዝቕበሉስ ከይጥመቑ ማይ ዝኽልክሎም ደኣ መን እዩ? እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመጹ፣ ሶሪ። ሽዑ ጴጥሮስ፣ እዚኣቶምስ ከማና መንፈስ ቅዱስ ካብ ተቐበሉ ከይጥመቑ ማይ ክኽልክሎም ዝኽእል ደኣ መን እዩ? በለ። ሽዑ ብስም የሱስ ክርስቶስ ኩላቶም ተጠምቁ። ኣምላኽ ይባረኽ። ደሓር ቁሩብ መዓልታት እንታይ ክገብር ደልዮሞ? ምሶም ቀኒ ደልዮሞ። ከመይ ትብል ጸሎት? ቁሩብ መዓልታት እንታይ ክገብር ኢሎሞ? ምሳና ቀኒ። ሓሸቶ ነይራ ንጴጥሮስ። ሓደ ሓደ ግዜ ብእውነት ክትገይሽ ከለኻ ዘለዎ ክብሪ፣ ከማ እኮ እያ። ክትገይሽ ከለኻ ብጣዕሚ ክብሪ እዩ ዘሎ። ከምዚ ብፍላይ ፓስተር ዝብል እንተ ደኣ ክሳይ ኣለኩም ኮይኑ እሞ፣ ፓስተር፣ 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 ፓስተር በልካ፣ ሓደ ክዕድመካ ደሊ፣ ሓደ ደሊ። ጽቡቕ እያ። ኣየ ዝምሃርካና ትምህርቲ ብልኻ፣ ግርም ብለካ። ዋ። ጴጥሮስ ኣብ ሓሸት ግና ከምኡ ኣይኮነትን። ካብኣ ክትወጽእ እዩ። እታ መልእክቲ፣ እታ መልእክተይ ክትርስዕዋ ዘደልያ እዚኣ እያ። 11፣ ምዕራፍ 11፣ 1ን 2ን ዘለዋ ጥቕሲ፣ ክሳዕ 3፣ ሶሪ። ሓዋርያትን እቶም ኣብ ይሁዳ ዘለዉ ኣሕዋትን ኣህዛብ ድማ ቃል ኣምላኽ ከም ተቐበሉ እንታይ ገበሩ? ሰምዑ። እንታይ ሰሚዖም? ቃል ኣምላኽ ተቐቢሎም። ዘሐጉስ ዜና ድስ ሕማቕ ዜና እዩ? ዘሐጉስ እዩ። ብሓቂ ዘሐጉስ እዩ። ዘሐጉስ እንተ ደኣ ኮይኖም ደኣ ንምንታይ ንጴጥሮስ ዝበኣስዎ ኣለዉ? ትሕቲኣ ዘላ ኣንብባ እሞኒ ተባኢሶም እሞኒ ጴጥሮስ፣ ሓቀይ ዶ? እዚ የሱስ እንቋዕ መጸ፣ ሓቀይ ዶ? የሱስ እንቋዕ መጸ። ትርትር ኣቢሉ እዚ መጋረጃ ናይ ጎደና ኣምላኽ ቀደዶ፣ ጎይታ ይባረክ። ካብ ላዕሊ ክሳብ ታሕቲ ዘሎ ቀደዶ። ኣብ መንጎኡን ኣብ መንጎና እንታይ ኣሎ? ቅጥዕ ዝበሃል የለን፣ መፈላለዪ የለን ኣለዎ። ላባራ። ኣየ ዝነበረ ትዕቢት። ኣታ ብእውነት ለካ ሃይማኖት ከምዚ እዩ ዝገብር። ኣታ ሃይማኖት ለካ ከምዚ እዩ ዝገብር። ሽዑ ኣነ እንታይ ኢለ መስለኩም? ሎሚ እዚ ለንቅነ ከጽንዖ ከለኹ ሲ፣ እዚ ጴጥሮስ ሲ፣ ኣብኣ ቀኒ እንዳ ቆርኔሌዎስ ቀኒ ዝኾኑ ሓሸ ነይሩ ኢለ። ኣጨንቕ ኣቢሎም በሉ። እቶም ዘሎ ሲ፣ ከመይ ጌርካ ሲ፣ ከመይ ጌርካ ትኣቱ? ከመይ፣ ኣጆኻ፣ ኣንተ ይብለካ፣ ኣጆኻ፣ ንብራይ ጥራይ። ፈሪሕኒ ድሕር ድሕር ኢሉ ነው። ሰብኣይ ገለ ተላዒልዎ ከይኸውን ኢሉ። ከመይ ጌርካ ሲ እንታይ ትገብር? ትኣቱ። እዚኣ ሓዙለይ፣ ኣሕዋተይ። ኣነ ካብ ኩሉ እቲ ዝገረመኒ፣ እታ ተሰምዐት ትብል ቃል እያ። ካብ የሩሳሌም ሕጂ ንዮጲ ይኮነን ከይዱ ዘሎ። ጴጥሮስ ናብ ዮጲ ይኮነን ከይዱ፣ ናበይ መጺኡ? ካብ ዮጲ ንቄሳርያ ከይዱ፣ ካብ ቄሳርያ ናበይ መጺኡ? ናብ የሩሳሌም መጺኡ። እታ ወረሲ እንታይ ዋና እያ የሩሳሌም በጺሓ ንዓይ ገሪመኒ። ኣይገርመኩምን? ኣብ ዓድና ጥራሕ መስለኒ ነይሩ። ለካ ኣብ ኩሉ ዓዲ ይኹም ኣሎ ማለት እዩ። ወይስ ንሕና ናይ ደሓን ዶ ስማዕኩም ኣሎ? ኣብ እስራኤል ጥራሕ፣ ኣባና ጥራሕ መስለኒ ነይሩ። ለካስ ኣብ እስራኤል እንኮላይ ከምኡ እዩ ነይሩ ማለት እዩ። ሓቀይ ዶ? ወሪስና ኣለና፣ ብዙሕ ነገርስ ወሪስና ኣለና። እዛ ጽቡቕ ዳ ዘይወረስና እምበር እዩ። እታ ወረሲ 122 ኪሎ ሜትር፣ በቲ ግዜ እቲ ሎሚ ከምዚ ሎሚ ቴሌፎን የለ፣ ገለ የለ፣ ገለ የለ። ብእግርኻ እያ ኩላ ከይተኸድካ እያ፣ ምሽ ሓቀይ? ኣነ ኣስመራ ደቀምሓረ ሓሊፈ ገለ 50 ኪሎ ሜትር ዝኸውን፣ ኖ፣ 46፣ 50 ኪሎ ሜትር ዝኸውን ከይደ ኣለዉ። ኣብ ቀረባ ግዜ ማለት እዩ። ቀረባ ድዩ? ኣይኮነን፣ 40 ዓመት ብሓሊፉ እዩ። ካብ ኣስመራ ስሻዓ ከይደ ኣለኹ። ዓዲ መሬት ክቅበል ናጻ ተባሂሉ። መኪና ስለ ዘይነበረ ካብ ኣስመራ ናብኡ ክሳዕ ዝኸይድ ክንደይ ወዲኡለይ? ዳርጋ 7 ሰዓት ወዲኡ ማለት እዩ ንዓይ። ኦኬ? ንጎይ ነርና። ስለዚ፣ ንክንዲ ዝኣክል መንገዲ ንክኸድዎ ክልተ መዓልቲ ከድልዮም እዩ፣ ሓቀይ ዶ? ክልተ መዓልትን ገለን። እታ ወረ ግና ቀዲማ በጺሓ። ቴሌፎን ነይሩ ከንብል ኣይነበረን። ኣይገርመኩምን? ቴሌፎን ነይሩ ኣይንብል፣ የለን፣ ኣይነበረን። ንፋስ ኣብጺሕዎ ኣይንብል፣ ንፋስ እንታይ ዓቕሚ ኣለዎ? ንወረ ዝጎዩ ሰባት ግን ኣሎ ማለት እዩ። ጴጥሮስ እዚ ኢሎሞ፣ እንዳ መን ኣትዩ? እንዳቶም ኣህዛብ ኣትዩ በሊዑ ሰትዩ ኢሎም። ናይ እግዚኣብሔር ሰብ ኣገልግሎትካ፣ ተልእኾኻ ብሓለው መለው ናይዚ ምድሪ እዚ ብከንቱነት ከይትርስዕ ሓደራ፣ ሓደራ ይብል ኣለኹ። ነቲ ቃል ክተንብቦ፣ ክትበልዖ፣ ክተኮምስዖ፣ ኣብ ቅድሚ እግዚኣብሔር ክትጽሊ፣ ኣብ ቅድሚ ክትቀርብ፣ ካብ እግዚኣብሔር ጥራሕ ክትጽበ፣ ብትገብሮ ዘበለ ኩሉ ኸኣ ዓጊብካ ክትነብር፣ ክትኣቱ ክትወጽእ፣ እዚኣ እታ ጽዋዕኻ። ነዚኣ ተላኢካ ኣለኻ። ደሓር ነቲ ተዋሃብካዮ በረኸትካ እንታይ ትገብር? ክተማቐሎ። ክተማቐሎ። እቲ ተዋሃበካሲ ናትካ ኣይኮነን፣ ዋና ኣለዎ። I don't know፣ ጴጥሮስ እዚ በይኑ እግዚኣብሔር ጥዑም እንዲ ብሩኽ እዩ። ሓድገካኒ። እንታይ ኮይኑ ምስለኩም? እንታይ ጠቒምዎ? ንጴጥሮስ ዘድሓነቶ ካብዚኣስ እንታይ እያ? እንታይ ኣድሕነቶ? እንታይ ኣድሕነቶ ካብዚኣ? ኣብዛ ነገር እዚኣ ዘውፃቶ እንታይ እያ? እ? ኖ፣ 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 ኖ። ኣይኮነን። እ? ካብዞም ሰባት እዚኣቶም ከድሕኖ ዝኸኣለስ እንታይ እያ? መቸስ ፓስተር ተኾይኑ ካብ ፓስተር ክወርድ እዩ፣ ሓቀይ ዶ? ግድን ክወርድ ኣሎ፣ ምክንያቱ ዘይግቡእ ነገር ገይሩ እዩ። እ? ወንጌላዊ እንተኾይኑ ካብ ወንጌል ክወርድ ኣሎ፣ ሽማግለ እንተኾይኑ ካብ ሽማግለ ክወርድ፣ ወደበር፣ ዘማራይ እንተኾይኑ ካብ መዝሙር፣ ወደበር፣ ሰባኻይ እንተኾይኑ ካብ ስብከቱ ክወርድ ኣሎ። ምክንያቱ ንምንታይ? ኣግባብ ነገር ኣይገበረን። ነዚኣ ጠቕመቶ ግና እንታይ እያ? እ? ኖ፣ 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 ኖ። ኖ፣ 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 ኖ። ሽዱሽተ ኣመንቲ ምስኡ እንታይ ኮይኖም ነይሮም? ከይዶም ነይሮም። ካበዮም ከይዶም? ደቂ ዮጲ እዮም። ናይ ዮጲ ዝበሃል ከተማ ደቂ እዮም። ኣብኡ ግን ኣመንቲ ዝነበሩ ምስታይ ኮይኖም እዮም? ከይዶም እዮም ምስኡ። ነቲ ዝኾነ ነገር ኩሉ እንታይ ገይሮም እዮም? ስለዚ ጴጥሮስ መን ኣሎ ማለት እዩ? ንዓይ ንመሰኻክር ኣሎ። እዞም ኣሕዋት እዚኣቶም፣ ቀጺልኩም ኣንብቦ። እዞም ኣሕዋት እዚኣቶም እንታይ ነይሮም? ምሳይ ነይሮም እዮም ኢሉ። ከቢድ እዩ። ሓደ ሓደ ግዜ ኣገልጋላይ ኮንካ ኣብዛ ሓዊ ኮፍ ትብል ትኽእል ኢኻ። ቀላል ኣይኮነት። ምክንያቱ ንስኻን ኣምላኽን በይንኻ ትጨነቐሉ ግዜ እዩ። ኣምላኽ ግና ዘኽብር ኣምላኽ እዩ። ስለዚ እታ መልእኽቲ እንታይ እያ? እንተ በቲ ተልእኾኻ እንታይ ትግበር? ኣይትረስዕ። ሓውና ጴጥሮስ፣ ኣቦና ጴጥሮስ ጸጊማቶ ነይራ። ደሓን። ኣብቲ ባይብል ስታዲ ስለ ዘጽንዕዎ ከገድፎ እየ። ኣሎ ካልእ ክዛረቦ ዘለኹም ግን ትረፍ። እንተን ሎሚ ተማሃርናየን ዝሰማዕናየን እንተ ሒዝናየን ኮይንና ክጠቕማና እየን። ኣምላኽና ኣያዳሉን እዩ። ኣሜን። ኣምላኽና እንታይ ኣይኮነን? ኣያዳሉን እዩ። እግዚኣብሔር ኣምላኽ በረኸትካ ንህዝበይ፣ ምስትውዓል ንህዝበይ፣ ወእግዚኣብሔር ኣምላኸ ጸጋን ዘለኣለምነትን ወኣምላኸ መሪሕነትን ካባኻ ነዚ ህዝቢ እዚ ኣይፈለይ። ረድኤትካ እግዚኣብሔር ኣምላኽ ንኹላህና ይኹን ይብል ኣሎ ብስም ኢየሱስ ክርስቶስ። ቃልካ ሓቂ እሞ ንቃልካ በሊዕና ሰቲና ክንነብረሉ ደግፈና። ኣሜን። ናብ ኣናውንስመንት ክንከይድ ኢና።